عسر شوعتن كسات عسر تربعة خلتشد عسر شوعتن أما تمرت أو وانوي هلوي بوليتيكاوي محبر إيكونومي خناتات أم سلام دحنة تجراي أو وش تعاون دقاون كناتات ملكيتو عميق زكاينا تنكون حزبنا بقالسون بماسوات النتون زرقاقت مسلات يتحصل له نا حزبنا حدنت بخباياونتن بوراجا وتحساسبان كزرق بمقبار أب كبيد قلولاو أتيركب بوليتيكا تجراي بسنكز تفترة ودكات استراتيجيكا وبريحنت أب إنكل الآتيو أب كندب كندو رايزة تكورن أبو زرباربن قلت زخاننا يسال الفا وقلنا نفلالاي بمحاز ربعاز بتجراي نقول نتجريفو نعم متقق عن مسألة من أتيركب نايزو تسيت حدنا تزب تجراي وحدقا خودقن ندحريته مليشون تجراي بزيمتن بخبابن قشتن كحسبن مخت ناي مخت حيتاتنان كشقررو صار حزبن سرقتن جبنياتاتن دما جبرتن حدقتن زخون اللخونتاتنا تفترى يخدلنا استفل علينا حقة حساتاتنا تفتصمو سلاماي هو تجراوينا تتناقعه لعلنا حقة فيه فتحسينو تسفاق قرص إنها تجبر يركب حقن سرعتن كسفنو كابز جبهم أكلات كسون كابز جبهم فتحي جبوا فتح سلازي رخبة زلوا حزبنا عبي ناي تسفا مقرات أجمات يا أطلو لو على ونت حزب تجراي تتحيسو جزء واحد حزبنا مريتنا بحيل توجبيتي ركب حزبون تجونوسايد أو تكبر تتناخيرو يقصل له أبتحت وررت حيلتها زلوا حزبنا بتوم دمنيات هتصلاتو بمعلتو قفعن مكراني في الصملولو كم مربتو استفزا والحزبنا نعمتات هيوتو أب كبيت سقياتيو عدد حمامن موتن كوين يركب نا حزبنا لو علامينت مرغاغص زخنا حزباوي بيت مخرتات كفرسا نا تغبره أما حضرتو بمسلينت نا تتكو منغستاو غلغالوت بزترغاغ منغد كيوهاب أب كغيد صقم كاتو يغبرلو حزب تግራይ ናብ ኩናት ዝኣተወ ኣብ ልዕሊኡ ሳወጀሉን ዝተፈጸመን ናይ ጽንተት ጀኖሳይድ ኩናት ንህልውን ኢሉ ዝመከቶን መስዋዕቲ ዝኸፈለሉን እምበር ደልዩ ዘምጽኦ ኩናትን መስዋዕትነትን ኣይኮነን እዚ ከም ሓደ ሰብ ኮይኑ ዝመከቶን መስዋዕትነት ዝኸፈለሉን ኩናት መኸትኡ ዘመራስሑን ዘጽላልኡን ኣካላት እናተበራኸቱ ኣብ ልዕሊ ህዝቢ ትግራይ ተደራራቢ ገበናት ክፍጸሙ ይግበረሎ እዚ ከይኣኽሎ بزي محرات زنتو جنوسايدرات مسملو مرداتهم كل غاب بمقبار حتى تنت كي يهلو تغيرلو حزب تግራይ تماري لم يكن صباح حريو سلامي كساب حزب زكايدو تغادلون زخفلو مسواعتنتون بانت سلامي يكون بر صلاتنان ناي صلاتي تلاعقت زخون حيلتات امريت يله بعراي ولدن حسوت درست بملعل دلاي كيناتن دلاي سلامن ناولو امد نغار يركبو حزبنا كافت زلو عميق كل مدى يوصقن موصا زخلو كل حبرتسب بفلاي كعات زبزك كفال حزبنا زخونه منسى تግራይ زربحلو تلمون باغباو زمرحلو تخمزت ليو ومني يخون امبر ابي تجميرو ابي كم زودا زي فلت زرغاغصوم ربحاتات بغص زي تنصر حسابات حيسكا لوط زبلو قالات بمدغغام نحزب بمدغغار هلونا حزبنا بحدغا كود يغبرلو ገለገለ ሚዲያታት ትግራይ ናይ ህዝብ ልሳነ ብክንድ ዝኾና ናይ ውልቀ ፖለቲከኛታትን ናይ ደገ ኢደታውነትን ዝተቃልዓ ናይ ውልቀ መሳርሒ ኾና ከም ዘለዋ ንማንም ግልጽ እዩ ግዝያዊ ምሕዳር ትግራይ በትውዕሊ ፕሪቶሪያ ስምምዕነት መሰረት ተዋህበቶ ልእኾ ውስንን ግልጽን እዩ ነይሩ ዝተዋህበቶ ልእኾ በአግባቡ ይፈጸመን ጥራሕ ዘይኮነስ ዝተወሰነ ቁልፍ ስልጣን ዘለዎ መራርሓን አባላቱን እውን كابت الأخوة وصا ناي حزب تግራይ ብሄራዊ ባራው ሓንጎን ብምግዳፍ በአንጻሩ ክሕደት ብምፍጻም ኣብ ናይ ደገ ሓይልታት ረብሓታት መሳርሒ ኮይኖም ዝኸድሉ ኩነታት ተፈጢረሎ ካብዚ ብምብጋስ ንጹር አንፈትን ሽቶ ዘይብሉ ዘረባን ተግባርን ነንበዓል ብዘፋልስ መንገዲ ክመርሕ ቀጻሊ ስልጣኑ ከደዳድል ጽዕር ዘሎ ምዃኑ ናይ ኣደባባይ ሚስጥር እዩ كاب عقمن العلي تاريخ سرح سراوي تግራይ حزون جنا زي تتكبر هزباو تلقو زلو حيل مخانو يفلت نززباو تكالزي نتلقو زمتن دلونتو زعب تكبارو كند زفصم كدا خمن دلونتو كلحلحن بستفلالي منقد كتقع يقبرلو حادنتو بترتر كاتو من نبابرون عقمتاتو كدا خم استفلالي ناي صلمن تقنن تقعتات نابطحو
ግዚያዊ ምምሕዳር ትግራይ ክከላኸለሉ ይግባእ ነይሩ ይኹን እምበር ኮነ ተባሂሉ ነዚ ናይ መኸተ ብልዕጫፍ ዝኾነ ሰራዊት ትግራይ ተስፋ ክቆርፅን ኣመኔታ ክሰእነሉን ይግበረሉ ኣጠቓሊልካ እንትርአ ሓደ ህልውና ህዝቢ ትግራይ ኣብ ከቢድ ናይ ህልውና ሓደጋ ወዲቑ ይርከብ ካልኣይ ኣብ ትግራይ ዝለዓለ ፖለቲካዊ ማሕበራዊ ኢኮኖሚያዊ ቅልውላው ተፈጢሩ ከም ዘሎ ሳልሳይ ነዚ ክፈትሕ ዝተወደበ ግዚያዊ ምምሕዳር ናይ ህዝቢ ትግራይ ብሄራዊ ረብሓን ድልየትን ሕቶን ኣብ ምምላስ ተግባር ከምዘየለ ራብዓይ ጸላእቲ ህዝቢ ትግራይ ድማ ነቲ ተፈጢሩ ዘሎ ናይ መሪሕነት ሕመቕ ተጠቒሞም ልቢ ተሰሚዖም ነዳዲ እናወሰኹ ይኸዱ ከም ዘለዉ በቲ ዝገበርናዮ ሰፊሕ ምይይጥ ክነረጋግጽ ክኢልና ኢና ካብዚ ብምብጋስ ኣብ ዘምስዑ ርእሰ ጉዳያት ተማይጥና ኣብ ስምምዕ በፂሕና ኣለና ቀዳማይ ፖለቲካ ትግራይ ካብ ዕጡቕ ሓይሊ ወፃእ ዲሚሊታራይዝ ክኸውንን ኩሎም ይምልከተና እዩ ዝብሉ ናይ ፖለቲካ ሓይልታት ካብ ናይ ዕጥቂ ጎነፅ ወፃእ ብነፃነት ክቃለሱ ከም ዝግባአን ነዚ ዝምቹ ባይታ ንምፍጣር ካባና ዝድለ ድጋፍ ኩሉ ከም ንገብር ኣብ ሓበራዊ ምርዳእ በፂሕና ኣለና ካልኣይ ኩሎም ኣብ ትግራይ ዘለዉ ናይ ፀጥታ ሓይልታት ብሓደ ማእኸል ዝቁፅር ክምርሑ ኣብ ስምምዕ ተበፂሑ ኣሎ ሳልሳይ ግዚያዊ ምምሕዳር ትግራይ በተብቲ ኮንፈረንስ ተዋህቦ ስልጣንን ሓላፍነትን ዝተቐመጠ ኣሰራርሓ መሰረት ክምራሕን ናይቲ ግዚያዊ ምምሕዳር ኣድላይነት ከም ዘለዎ ተቐቢልና ኣድላይ ምትዕርራይ ክግበር ተራዳዲና ኣለና ራብዓይ ሰራዊትና ነቲ ናይ ፕሪቶርያ ውዕል ስምምዕነት መሰረት ብምግባር ሰላምን ድሕንነትን ህዝቢ ትግራይ ንምሕላውን ሓድነቱን ንምጥንኻርን ንተልእኹ ብቑዕ ክኸውን ድልውነቱ ከረጋግፅ ከም ዝግባእ ተራዳዲና ኣለና ሓምሻይ ሉኣላውነት ህዝብና ሉኣላውነት ግዛእታዊ ሓድነትናን ሕገ መንግስትናን ኣብ ምኽባር ብዕምቆት ዘቲና ኣብ ምርዳእ በፂሕና ኣለና እዚ መበገሲ ብምግባር እዞም ምስዑ በዓል 13 ነጥብታት መግለፂ ቅዋም ኣውፂና ኣለና ሓደ ክልተ ዓመት ዝገበረ ውዕል ሰላም ፕሪቶርያ ቀንዲ ውራይ ግዚያዊ ምምሕዳር ክኾን እናተገበኦ ክሳብ ሕዚ መሰረታዊ ተልእኾታቱ ክፍፅም ዘይምኽኣሉን ካብ ዝወፃእ ኣብ ሪፎርምን ለውጥን ዝብሉ ብቑዕ ምድላውን ዕላማን ዘይብሉ ምንቅስቃስ ምእታው ንህዝብና ስለ ዘይረብሕ ትኩረቱ ውዕል ፕሪቶርያ ብምሉእነት ክትግበር ኣብ ትሕቲ ወረርቲ ዘሎ ህዝብና ስቃይ ክእክል ዝተፈናቐለ ህዝብና ውሑስ ብዝኾነ መንገዲ ናብ በረበቱ ክምለስ ሉኣላዊ ግዛኣትና ክምለስ ምግባር ብምሉእ ዓቕሙ ክሰርሕ እናሓተትና ንተፈጻምነቱ ካበና ዝሕተት ኩሉ ክንገብር ድልዋት ምዃንና ንረጋግፅ ካልኣይ ውሑስ ሰላምን ድሕንነት ትግራይ ከይተረጋገፀ ሉኣላዊ መሬትና ከይተመለሰ ኣብ ትሕቲ ጸላእ ዘሎ ህዝብና ሓራይ ከይወፀ ዝተመዛበለ ህዝብና ናብ መረበቱ ከይተመልሰ ሰራዊት ትግራይ ይበተን ካልእ ናይ ግዳም ሓይሊ እቶ ዝብሉ ሓሳባት ብጥብቂ እናኾነና ብውዕል ፕሪቶርያ መሰረት ሰላምን ድሕነትን ትግራይ ብግምት ዘእተወን ናይ ሰራዊትና ድልውነት ብዘይጎድእን ድዲኣር ክፍፀምን ንውሑስ ሰላምን ድሕነት ትግራይ ብምሉእ ዓቕምና ከም እንሰርሕ ቃል ንኣቱ ሳልሳይ ሕዚ ዘሎ ፖለቲካዊ ቅልውላው ትግራይ ብህፁፅ መፍትሒ ክረክብ ንረብሓ ትግራይ ቀዳምነት ተባሂሉ ክስራሕ እናተሓሳሰብና ፖለቲካ ትግራይ ካብ ዝኾነ ጎነፅን ዕግርግርን ነፃ ብዝኾነ መንገዲ ኩሉ ሓሳብ ኣለኒ ዝብል ብነፃነት ሓሳቡ ዝገልፀሉ ክኸውንን ካብዚ ሓሊፉ ካብ ሰላማውን ዴሞክራሲያዊ ቃልሲ ዝወፀን ህዝብና ዝህውኽን ንሰላም ዝዘርግን ዝኾነ ምንቅስቃስ ክህሉ ከም ዘይንፈቅድ ነረጋግፅ ራብዓይ በሽሓት መስዋእቲ ዝተሃነፀ ሕገ መንግስቲ ትግራይ ክኽበር ናይ ህዝብና ሉኣላውነት መግለፂ ዝኾና ቤት ምኽርታት ከተማ ወረዳ ጣብያ ብምፍራስ ብሽም ለውጢ ዝግበር ምትዕርራይ ጠጠው ክብልን ቅድሚ ሕዚ ብዘየገባብ ሕገ መንግስቲ ትግራይ ብምጥሓፍ ዝተፈጸሙ ተግባራት ናብ ንቡር ቦትኦም ክምለሱ ከም ዘለዎም ካብዚ ወፃእ ዝግበር ዝኾነ ዓይነት ምንቅስቃስ ብትዕግስት ዘይነሓልፎ ቀይሕ መስመር ምና ምዃኑ ንገልጽ ሓምሻይ ዘተኣማምን ሰላምን ድሕነትን ህዝብና ንምርግጋጽ ብመሰረት ስትራቴጂካዊ ትልምና ኣብ ምጥያሽ ግዚያዊ ምምሕዳር ትግራይ ዝተኻየደ ኮንፈረንስ ዝጸደቐ ሰነድን ኩሎም ናይ ጸጥታ ሓይልታት ኣብ ትሕቲ ካቢኔ ሰክሬታርያት ሰላምን ጸጥታን ከኣትዉ ነዚ ዘድሊ ምትዕርራይ ክግበር ካብ ዝወፃእ ዝኾነ ዓይነት ተወደበ ዕጡቕን ፍቓድ ዘይብሉ ዕጥቅን ከምኡውን ነዚ መፈጸም ዝኾኑ ወታደራዊ መሰልጠኒ ማእኸላት ምኽፋት ክልክል ምዃኑ እናገለጽና ነዚ ተመሓላሊፉ ኣብ ልዕሊ ዝርከብ ዝኾነ ይኹን ኣካል ሕጊ ናይ ምግባር ተግባር ከም እንፍጽም ነረጋግጽ
شادشاي حزب تግራይ አንጻር ተካሄደሉ ጀነሳዳዊ ኺናት ዘካሄደው መኸተ መላ ህዝብና ሰራዊትና ዝከፈለው ረጅን ዋጋን መስዋዕትነትን ምንቁሻሽ ምጽላም ምምርሳህ ስድራ ስዋዓት ጉዳት አካል ሁሉም ናይ መኸተ ኃይልታት ብፍላይ ብልህ መኸተ ዝኾነ ሰራዊትና ናይ ምጽለላ ወፈሪ ብጥብቅና ኾነና ቀጻል ዝግበር ብዕራይ ወለድ ሓሶትን ናይ ሰራዊትና ሓድነትን ወዳደና ሕሊፉ ዝህብ ዝኾነ ይኹን ኃይሊ بحق تحتات كم نجبر نجلس شوعي جزياهم محدار تجراي توهبته لقون حلاف النتن لو علاو جزعتنا مبلاس وحل سلام دحنة نزب من الرجاز كورر تحرازي وتزبنا حراك وتس مقبر تمزابلتنا مربتهم مبلاس يكون مع حياة داق مهنساتن من الرجاز كم أول نقص على مرسات الطعبة يتعب فتار نكوينو بتكبر توهو عمام كيف السماء صاني عد كزيون سلازودن عبعنيني سلازركبن هزبناون قبو قلقالوت سلازيركبن زدخمن تلقو زرسع كزياو من محدار كت أنا خرن زتكو مرار حتى تكيهم كم معراري قبا بمتلاعيشي كزياو من محدار مسرت حامسا نتدمر حدا بسعيد زلو تدراداري بروتوريا زغنه مبل 10 قبائي زكده حوحات جزياو محدار متعرايز وسنة وسنة بزي وعال حدر تكبار أو كون دقافنا نقلص كابزي بتوساقي سراويتنا زو كلهم عبالات كابيني أفتس مع سرحهم جمجيمو ابنة تبسعن لهم عبالاتو متعراي كجبر وسينا لنا شامناي قداي العلنات حقنا من الرجال كلهم ستعيشوا حيل عمام سرحهم كجمرو حزبنا بسلام وطي بسلام كأتو بخينا زعانوا هفتو نبرتو كسجن كم محايش نزل خي يقبر قراري كوينهم حزبنا زساقو يزلو عب عمز دك أنستيو عب كترانن هانجن عب زي حقهم عدنات عدنا تفترو هفتو زبرسن نايت عنا سقم زفترن عم مريت ورا عب استفلالي حاسين مزين سركن ندادن زي حقاو سبزور كم أون كونتراباند زاتو أكلات قدم كبل تفاعتهم تسعري أكلاتن زلوهم بوتان كباب زي قدس بحقك حتتون حزبنا رفتار خيبو سلام من أبروز دفع لخنتات نفتار كابانا زد لكل مقبار قالنا أتو تاشعي حادنا حزب تግራይ زرق كابوتان أبوتان لا تنكساقس سلام حزبنا زوخ زخون عينت زي حقا ودابتات تتقيمب بتعمد بحور كباباوي نت كم محبز تقمو أكلات بتري نخنن عصراي حيلتات تقراي حادنة حلون مقبار زدل خلون من ملأن نلوخو دلون مقبارن كوانا زدل خلو كمن نفسمنا قلتنا ناي سراويتنا حادنة نمزقراك بوجل يخون بولكي سراويتنا إلو بزنكسا قصو أكلات زي حقاويان مخانم تفليتو كابزي تقبارم زكوطوو انت زي تعقيسهم نحد الناس سراويتنا خنمل بمتحدادر دنبنا مسارات حقا وسقمتك من نوسد بطبكي نفلت عسرت حدا اب تግራይ ተፈጢሩ ዘሎ ፖለቲካዊ ጸገም መፍትሄው ፖለቲካዊ ኮይኑ እዚ ድማ በተጋሩን ጥራሕ እምበር ናይ ካልእ ናይ ደገ ኢደታውነት ከም ዘየልዮን ካብ ዓቕሚ ሓይልታት ጸጥታ ትግራይ ንላዕሊ ዝኾነ ነገር ከም ዘየለን ነዚ ፈጺምና ከም ዘይንቕበል እናገለጽና أبزي إيد كأتو زدلي زخون يكون حيلي زين قبلون أثرير عن قومنا المخنا نقلت عصر تخلته مستنكروا قيان جقدنا تنصرحو جوغان وقعات تقادتنا سندراس وقعتنا كمون أولوخ ركب سراويتنا قبوت حزان حاجزن كقبر اللهم بكوميشن هربنيات دقيقة ما كرهبو أدلايزة بلخلو كقبر اللهم نجزيهم محدارن كالوت زملكتهم أكلاتن صاوعيتنا نغرب عصر سلسة بمتغلال مسارتها وبيهرا وربحتها تقرأ زينكو أي حد مسمراتنا إلنا زقمتنا يوم سلام دحنتنا نسبة تقرأ وحس مقبار لو علاوينا نسبة تقرأ من رجاجات نايدق إذا تاونا تفتم زي مقبال حدنا تبزنا وحس مقبار مختنا استخف لو واقع كخبر مقبار حدنا سراويتنا كحلو مقبار لعلنا تحقي من رجاجات سممع وعل بروتوريات تقبار ومقبار تكلا وسرار حتى تقبار ومقبار
ሕገ መንግስት ትግራይ ብዘይ ምሽራፍ ተግባራዊ ምግባር ዝብሉ ዘይንኩ ብሔራዊ ረብሓታትና ስለ ዝኾኑ ዘይንደራደረሎም መትከላትናን ሽኻላትናን ምዃኖም ንገልጽ። ኣብ መወዳእታ ዝኸበርካ ኣብ መላእ ትግራይ ካብ ትግራይ ወፃእን ትርከብ ህዝብና ዳያስፖራ ተጋሩን ሕዚ ገጢምና ዘሎ ጸገም ፈተናን ዓብዪ ሻቕሎት ፈጡ ኢልካ ከም ዘሎ ንግንዘብ ኢና። እዚ ገጢምና ዘሎም ፈተናን ጸገምን ንምፍታሕ ብወገንና ዘለና ድልውነትና ገለጽና። ስኻ እውን ከምቲ ልሙድ ኩሉ መዳያዊ ቃልስኻን ሓገዝካን ክተበርትዕ ጻውዒትና ነቕርብ። ዝኸበርኩም መራሕቲ ሃይማኖት፣ ሲቪክ ማሕበራት፣ ትካላት ሚድያ፣ ዓበይቲ ዓዲ፣ ፖለቲካዊ ውድባትን ትግራይና ውሑስ ሰላምን ድሕነታን ክረጋገጽ ኣብ ትሕቲ ወረርቲ ዘሎ ህዝብና ሓራ ክወፅእ ሉዓላዊ መሬትና ንኽምለስ ተፈናቐልቲ ናብ መረበቶም ክምለሱ ገጢምና ካብ ዘሎ ብሔራዊ ናይ ህልውና ሓደጋ ክንወፅእ ኣብ መሰረታዊ ብሔራዊ ረብሓታት ትግራይ ብሓባር ተሓጋጊዝና ክንሰርሕ ጻውዒትና ነቐርብ። ዝኸበርኩም ሓይልታት ጸጥታ ትግራይ ከቢድ ተልእኾ ተሸኪምኩም ኩሎም ዓይነት ናይ መነባብሮን ካልኦት ጸገማትን ተጻዊርኩም ንድሕነትን ህልውናን ህዝቢ ትግራይ ትኸፍልዎ ዘለኹም ሰፍ ዘይብል ዋጋ ዘለና ናእዳና ገለጽና። ሕዚ እውን ከም ትማሊ ኣብ ጎኒ ህዝብኹም ኮይንኩም ብጽንዓት ክትቃለሱ ጻውዒትና ንቐርብ። ዝኸበርኩም ውዕል ፕሪቶርያ ተደራደርትን ኣደራደርቲ ኣካላትን ውዕል ፕሪቶርያ ሙሉእ ብምሉእ ምትግባር ንሰላም መሰረት እዩ። በቲ ውዕል ዝተቐመጡን ውዕል ዝኣተናሎም ጉዳያት ክሳብ ሕዚ ብምሉእነት ከም ዘይተፈጸሙ ግልጽ እዩ። ስለ ዝኾነ ናይ ህዝብና ስቓይን መከራን ከብቅዕ ሰላም ትግራይ፣ ሰላም ኢትዮጵያ፣ ሰላም ቃርና ኣፍሪካ ዘላቕን ዘተኣማምን ክኸውን ዝምልከቶ ኩሉ በብብፅሒቱ ክፍጸምን ተግባራዊ ንኽገብርን ጻውዒትና ነቐርብ። ዘለኣለማዊ ክብርን ንጀጋኑ ስዋኣትና ትግራይ ትስዕር ጥሪ 14 2017 መቐለ ቀሊልና Thank you.